እዚ ድምፂ ፖሊስ ኤርትራ እዩ። ሰላም ንኽሰፍን፣ ሕጊ ንኽነግስ፣ ኢድን ጓንትን ህዝብን ፖሊስን። ሰላም ንኽሰፍን፣ ሕጊ ንኽነግስ፣ ኢድን ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ድሕሪ ዜና ትግርኛ ኣብ ድምፂ ሓፋሽን ሬድዮ ዛራን ዝድገም መደብ እዩ። ኣብ ርሑቕን ቀረባን ብምዃን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራንን ሰማዕትና ከመይ ቀኒኹም? ሎሚ እውን ከም ወትሩ ይምህሩን ይሕብሩን ዝበልናዮም ዝተፈላለዩ መደባት ሒዝና ቀሪብና ኣለና። ፈለማ ብዜና ፖሊስ ክንጅምር። ሰላም፣ ከመይ ትቐንዩ ዝኸበርኩም ተኸታተልቲ ድምፂ ፖሊስ ኤርትራ? ንሎሚ ሰሙን ዝተዳለወ ሰሙናዊ ዜናታት ፖሊስ ውሽጢ ሃገርን ወፃእን ሒዝናልኩም ቀሪብና ኣለና። ክሳብ ፍጻመ መደብና ምሳና ክትሓብሩ ብኽብሪ እንዳዓደምኩ ዜና ዘንበልኩም ዓወት። ክቡራት ሰማዕትና፣ ስዒቡ ዝቐርብ ዝርዝሮም። ኣብ ወርሒ ግንቦት ናይ ዝሒዝናዮ ዘለና ዓመት ናብ ቀዳማይ መደበር ፖሊስ ዞባ ማእከል ዝተረከበ 900 ዶላር ናተዩ ዝብል ኣመልካቲ ክርከብ ብዘይምኽኣሉ ናብ ኣረካቢኡ ከም ዝተመልሰ ተሓዚ ኤግዚቢት መደበር ስብሓት ዘወልድን ድምፂ ፖሊስ ኣብ ዝሃቦ ሓበሬታ ገሊጹ። ስብሓት ዘወልዲ ነቲ ፍጻመ ኣመልኪቱ ኣብ ዝሃቦ መብርሂ፣ ጓል 30 ዓመት ዮዲት ታዲዮስ ቀሺ ፍርዙን እዚ ዝተጠቕሰ ባጤራ ወጻኢ ኣብ ትሰርሓሉ ትካል ሚልክያስ ካፈ ወዲቑ ከም ዝጸንሐን ኣብ እዋኑ ድማ ናብ ቀዳማይ መደበር ፖሊስ ዞባ ማእከል ከም ዘረከበቶን ጠቒሱ፣ ብመሰረት መምርሒ ፖሊስ ኤርትራ እቲ ገንዘብ ኣብ መደበር ዝጸንሓሉ ግዜ ብምእካሉ ናብ ኣረካቢት ከም ዝተመልሰ ረዲኡ። ገባሪት ሰናይ ዮዲት ታዲዮስ ኣብቲ ናይ ምርኽኻብ ዕለት፣ "ኣነ ነዚ ገንዘብ ዝረሲዐዮ እየ ነይረ፣ ዋንኡ ክርከቦ ደኣ እምበር ናባይ ክምለስ እዩ ዝብል ሓሳብ ኣብ ኣእምሮየ ኣይነበረን። ብዝኾነ ግን ዋንኡ ክርከቦ ነይሩ" ክትብል ናይ ሓጎስ ስምዒታ ገሊጻ። እዚ ከምዚ ኢሉ እንከሎ፣ ብ25 ሕዳር 2023 እውን መንግስት ዘካርያስ በራኺ ዝተባህለ ወዲ 64 ዓመት ኣቦም ኣብ እምባደርሆ ከባቢ መቓብር ሓርበኛታት ወዲቑ ዝጸንሖ ካብን ናብን ክንቀሳቐስ ዝኽእል ተዓጻፊ ሶላር ማለት ፖርታብል ሶላር ብላንኬት ኪት ናብ ቀዳማይ መደበር ፖሊስ ዞባ ማእከል ከም ዘረከቦ ዝረኸብናዮ ሓበሬታ ረዲኡ። በዚ ኣጋጣሚ ቀዳማይ መደበር ፖሊስ ጠፊኡኒ ዝብል ሰብ እንተሎ ዋንነቱ ምዃኑ ዘረጋግጽ ሰነድ ሒዙ ናብቲ መደበር ብምቕራብ ንብረቱ ክርከብ ከም ዝኽእል ኣተሓሳሲቡ። ጥርጡራት ዓወት መድሃኔ፣ ሚካኤለ ካልኣዩን ዝርከብዎም 16 ኣባላት ክፍሊ መጓዓዝያ ምድርን 28 ካልኦት ተሓባበርቶምን ብብልሽውና ተጠርጢሮም ከም ዝተኸሰሱ መርማሪ ገበን ሻድሻይ መደበር ፖሊስ ዞባ ማእከል ኣለም ሰገድ ሰርጹን ድምፂ ፖሊስ ኣብ ዝሃቦ ሓበሬታ ኣፍሊጡ። ጥርጡር ዓወት መድሃኔ ንሓለፍቱ ኣታሊሉ ብዘይሕጋዊ ሰነዳት ብኤሌክትሪካዊ ጸዓት ናይ ትንቀሳቐስ ብሽክለታ ቁጽሪ ሰሌዳ ታርጋ ከውጽእ ኣብ ዝፈተነሉ ብክፍሊ መጓዓዝያ ምድሪ ከም ዝተታሕዘ ዘነጸረ ሓበሬታት መርማሪ ገበን ሻድሻይ መደበር ፖሊስ ዞባ ማእከልን ኣካል ላቦራቶሪ ፖሊስ ኤርትራን ተዋሂዶም ኣብ ዝገበርዎ ዕቱብ ምርመራ ጥርጡራት ኣቐዲሞም ንሓለፍቶም ኣባላት ቤት መዝገብን እንዳ ታርጋን ኣታሊሎም ታርጋ ከውጽኡ ምጽንሖም ክረጋገጽ ከም ዝኸኣለን ጥርጡራት እውን ብገበናዊ ተግባራቶም ከም ዝተኣመኑን ኣረዲኡ። ብዘይካዚ ጥርጡራት ምስ ቴክኒሻናት ኤደን ኣስመላሽ፣ ሶልያና ጽገሃንስ፣ ሄራን ገብረ እግዚኣብሔር፣ ዜዳን መሓመድ ሓጎስን ካልኦትን ተዋሂዶም ካብ ተፈተንቲ መምርሒ ፍቓድ መኪና ጉቦ እናተቐበሉ ከይተፈተኑ ከሕልፉ እውን ከም ዝጸንሑ መርማሪ ኣለም ሰገድ ሰርጹ ገሊጹ። ኣብ ኣካል ላቦራቶሪ መርማሪ ኤሌክትሮኒካዊ መሳርሒታት ተኽለ ሃብተ እውን ጥርጡራት ንዓመታት ብብላዕ ተታሊሎም ዘይሓላፍነታዊ ስራሕ ክሰርሑ ከም ዝጸንሑ ኣብ ዝውንንዎን ሞባይላት ዝጸንሑ መልእኽትታት ዘመላኽቱ ከም ዝኾነ ሓቢሩ። ኣብ መጓዓዝያ ምድሪ ሓላፊ ጨንፈር ዕቤት ቴክኒክን ደረጃን ኣቶ ተስፋ ማርያም ወልደ ገብርኤል ንሻድሻይ መደበር ፖሊስ ኣብ ዝሃቦ ሓበሬታ፣ ገለ ገለ ኣባላት ክፍሊ መጓዓዝያ ኣብ ዘይምልከቶም ስራሕ ብምእታው ጉዳያት ከሳልጡን ብዘይ ፍቓድ ዝምልከቶም ኣካላት ቤት መዝገብ ኣትዮም ሰነዳት ከውጽኡን ከም ዝጸንሑ ሓቢሩ። ኣብ መወዳእታ ሻድሻይ መደበር ፖሊስ ዞባ ማእከል ዕቱብ ምቁጽጻር ማሕንቆ ብልሽው ኣሰራርሓ ምዃኑ ብምጥቃስ፣ ተመሳሳሊ ገበናት ንምግታእ ዝምልከቶም ሓለፍቲ ኣሰራርሓኦም ከጽፍፉን ከትርሩን ተላብዮም። ኣብ ሓውሲ ከተማ ማይምነ ተመሳሳሊ መፍትሒ ብምጥቃም ካብ መንበሪ ቤት ብርኽቲ ጸጋይ ክንፈ ወርቂ፣ ብሩርን ገንዘብን ዝሰረቐ ጥርጡር ኣብ ትሕቲ ቀይዲ ከም ዝኣተወ ካብ መደበር ፖሊስ ማይምነ ዝረኸብናዮ ሓበሬታ ኣረዲኡ። መደበር ፖሊስ ማይ ምነ ብዛዕባ እዚ ጉዳይ ኣመልኪቱ ኣብ ዝሃቦ ሓበሬታ፣ ፈጻሚ ገበን ጥርጡር ኤፍሬም ናይዝጊ ገብረኪዳን ዝተባህለ ወዲ 26 ዓመት መንእሰይ ኮይኑ፣ ነቲ ብልኬቶ ተዓጽዩ ዝነበረ መንበሪ ቤት ብተመሳሳሊ መፍትሕ ብምኽፋት፣ ኣብ ኣርማድዮ ተቐሚጡ ዝነበረ 10,080 ናቕፋ ዝዋግኡ 24 ግራም ወርቂ፣ 4,896 ናቕፋ ዝዋግኡ 61.2 ግራም ብሩርን 88 ናቕፋን ከም ዝሰረቐ ገሊጹ። ግዳይ ብርኽቲ ጸጋይ ኣብ ልዕሊ ጥርጡር ብዘቕረበቶ ክሲ መሰረት፣ ጥርጡር ኣብ ትሕቲ ቀይዲ ከም ዝኣተወ ወሲኹ ዘብርሀ እቲ ሓበሬታ፣ ጥርጡር ንዝሰረቖ ወርቅን ብሩርን ኣብ ዓዲ ጸጸር ኣብ ዝርከብ መንበሪ ገዝኡ ሓቢእዎ ከም ዝጸንሐን ብኤግዚቢት ተታሒዙ ምህላዉን ኣረዲኡ። ጥርጡር ድሕሪ ምቕያዱ ኣብ ዝተገብረሉ መርመራ ከም ዝገለጾ፣ ንኸሳሲትን በዓል ቤታን ቀንዲ ፈታዊኦም ከም ዝነበረ ብምጥቃስ፣ ነዚ ዕድል ተጠቒሙ እቲ ገንዘብን ስልማትን ኣበይ ከም ዝቕመጥ ከጽንዕን ብድሕሪኡ ድማ ክሰርቕን ከም ዝኸኣለ ሓቢሩ። ኣብ መወዳእታ መደበር ፖሊስ ማይ ምነ፣ ህዝቢ ንግርህነታውን ሕውነታውን ኣቀራርባ ሕብረተሰብና መዝሚዞም ገበናት ስርቅን ምትላልን ዝፍጽሙ ድኹማት ሰባት ከም ዘለዉ ፈሊጡ፣ ከሎ ገና ክነቕሓሎምን ኣብ ኣተሓሕዛ ገንዘቡን ንብረቱን ክጥንቀቕን መኺሩ። ኣብ ከተማ ኣስመራ ጎደና ረፈረንደም ከባቢ ፈሮብያ ብ4 ታሕሳስ 2023 ብዘጋጠመ ሓደጋ ትራፊክ ኣብ ልዕሊ ሰብ ናይ ሞት ሓደጋ ከም ዘውረደ መርማሪ ሓደጋ ፖሊስ ትራፊክ ዞባ ማእከል ዳዊት ተኽለሚካኤል ንድምጺ ፖሊስ ኣብ ዝሃቦ ሓበሬታ ገሊጹ። እቲ መርማሪ ሓደጋ ነቲ ፍጻመ ኣመልኪቱ ኣብ ዝሃቦ መብርሂ፣ ወዲ 32 ዓመት ተኸሳሲ በረኸት ተስፋይ መድሃኔ፣ ፊያት ኤነተረ ዝዓይነታ ቁጽሪ ሰሌዳ ER 3 A 6127 ዝኾነት ናይ ጽዕነት መኪና መሪሑ እናተጓዕዘ እንከሎ፣ ንኣጋር ቀዳምነት ብዘይምሃቡ፣ 70 ዓመት ንዝዕድሚኡ ነባሪ ነፋሲት ዝኾነ መሓመድ ስዒድ ዑመር ናይ ሞት ጉድኣት ከም ዘብጽሓሉ ገሊጹ። ብዘይካ እዚ ዝተጠቕሰ፣ ብ30 ሓዳር 2023 ወዲ 16 ዓመት ተኸሳሲ ሳሙኤል ሃብቶም ዘርኣይ መምርሒ ፍቓድ ዘይብሉ ክንሱ፣ ER 3 A 0505 ታርጋኣ ኪያ ዝዓይነታ መኪና መሪሑ፣ ኣብ ከባቢ ቁሸት እናተጓዕዘ ብብሽክለታ ትጓዓዝ ንዝነበረት ጓል 19 ዓመት ደሊና የዕብዮ ብምግጫው ከቢድ ጉድኣት ከም ዘብጽሓላ ጸብጻብ ፖሊስ ትራፊክ ዞባ ማእከል ሓቢሩ። ኣብ መወዳእታ ፖሊስ ትራፊክ ዞባ ማእከል ጠንቅታት ሓደጋ ብዘይ መምርሒ ፍቓድ ምዝዋርን ንሕግታት ትራፊክ ዘይምእዛዝን ከም ዝነበረ ብምግላጽ፣ ወለዲ ይኹን ካልኦት ዝምልከቶም ኣካላት ንዝውንንወን ተሽከርከርቲ መምርሒ ፍቓድ ንዘይብሎን ክህብወን ከም ዘይብሎምን፣ መራሕቲ ተሽከርከርቲ ድማ ኣብ ኩሉ ምንቅስቓሳቶም ብሕግታት ትራፊክ ተማእዚዞም ክጓዓዙን ተማሕጺኑ። ዜናታት ፖሊስ ውሽጢ ሃገር ኢኹም ክትከታተሉ ጸኒሕኩም ክቡራት ሰማዕትና። ስዒቡ ዝቐርብ ዜናታት ፖሊስ ወጻኢ ሃገር። ፖሊስ ዞባ ደልታ ናይጀርያ ንሓንቲ ሰበይቲ ብምጭዋይ 2 ሚልዮን ናይራ ባጤራ እታ ሃገር ከም መባድልቲ ድሕሪ ምቕባል ከም ዝለቐቕዋ ዝጥርጠሩ ሸሞንተ ኣባላት ዕጡቕ ጉጅለ ገበን ከም ዝቐየደ ኣፍሊጡ። መሰረት ሓበሬታ ፖሊስ እቲ ዞባ፣ ግዳይ ብ19 ሕዳር 2023 ስታፐል ኣብ ዝተባህለ ቦታ እቲ ዞባ መኪና እናመርሐት ትጓዓዝ ኣብ ዝነበረትሉ ህሞት፣ ካብ ላምብሬታ ብዝወረዱ ዕጡቓት ተጨውያ መኪናኣ ነዳዲ ክሳብ ትውድእ ናብ ዝመርሕዋ ኣንፈት ድሕሪ ምጉዓዛ፣ ጉዕዞ ጭውያ ብላምብሬታ ከም ዝቐጸለን ክትከፍሎ ዝተኣዘዘቶ ገንዘብ ድሕሪ ምኽፋላ ድማ፣ ብ22 ሕዳር 2023 ክትልቀቕ ከም ዝኸኣለት እዩ ዝፍለጥ። ጥርጥርቲ ድሕሪ ምልቃቓ፣ ፖሊስ ብዘካየዶ ሃንደበታዊ ስርሒታት፣ ብመጀመርያ ቀንዲ መራሒ ናይቲ ጉጅለ ገበን ዝኾነ ወዲ 41 ዓመት ሞሪሰን ጎድዊን ኣብ ኦክፓራ ዝተባህለ ቦታ ክቕየድ እንከሎ፣ ንፖሊስ ድሕሪ ዝሃቦ ቃል፣ ዝተረፉ ኩሎም ኣባላት እቲ ጉጅለ ክቕየዱ ከም ዝኸኣሉ ምክትል ኣዛዚ ፖሊስ እቲ ዞባ ገሊጹ። ፖሊስ ኣብ መስርሕ መርመራ ብዝረኸቦ ኣገደስቲ ሓበሬታታት፣ ጥርጡራት ኣብቲ ከባቢ ተመሳሳሊ ጭውያ ከካይዱ መደብ ከም ዝነበሮም ብምሕባር፣ ድሕሪ ምትሓዞም እታ መሳርሒ ገበን ዝተጠቕሙላ ላምብሬታ ክትርከብ ከም ዝኸኣለት፣ እቶም ገበነኛታት ዝዓጠቕዎ ኣጽዋር ንምርካብ ኣብ ቀጻሊ ስራሕ ከም ዝርከብን ኣረዲኡ። መሰረት ጸብጻባት እታ ሃገር፣ እዚ ኣብ ደቡባዊ ክፋል ናይጀርያ ዝርከብ ብነዳድን ዘይትን ሃብታም ዝኾነ ዞባ ደልታ፣ ብዕጡቓት ጉጅለታት ገበን ብብዝሒ ናይ ጭውያ ተርእዮታት ዝኽሰተሉ ከባቢ እታ ሃገር ምዃኑ ይፍለጥ። ቤት ፍርዲ ደቡብ ኮርያ ብቕትለት ሓንቲ ጓል ኣንስተይቲ ብዝተሓሓዝ ጃንግ ዮ ጃንግ ዝተባህለት ጓል 23 ዓመት መንእሰይ ገበነኛ ብምባል ንሕልፈት ክትእሰር ከም ዝፈረደ ሓቢሩ። ሰብ መዚ ፖሊስ እታ ሃገር ንድሕረ ባይታ ገበነኛ ኣመልኪቶም ኣብ ዝሃብዎ ሓበሬታ፣ ንነዊሕ ግዜያት ስራሕ ኣልቦ ኮይና ምስ ኣቦሓጎኣ ህይወታ ትመርሕ ከም ዝነበረት ብምሕባር፣ ዝበዝሕ ካብ ግዜኣ ፊልምታት ገበን ኣብ ምዕዛብ፣ ትራጀድያዊ መጽሓፍቲ ኣብ ምንባብን ተባኽኖ ምንባራ ገሊጾም። ከም ሳዕቤኑ፣ ገበነኛ ጃንግ በቲ እናሻዕ ትዕዘቦን እተንብቦን ኣረሜናዊ ተግባራት ክትምሰጥን ወልፊ ክሕዛን ብምጅማሩ፣ ሰብ ናይ ምቕታል ሰይጣናዊ ባህሪ ከም ዘማዕበለትን እቶም ሰብ መዚ ወሲኾም ገሊጾም። ገበነኛ ጃንግ ኣብ ትሕቲ ቀይዲ ድሕሪ ምእታዋ ኣብ ዝተገብረላ መርመራ፣ ንፖሊስ ኣብ ዝሃበቶ ቃል ተኸሳስነት እከይ ተግባራታ ንምፍጻም፣ ብመንገዲ ማሕበራዊ መራኸቢታት ኣብ ገዘአን ኮይነን ብውልቂ ተምሃሮ ንዘምህራ ልዕሊ 50 ደቂ ኣንስትዮ መምሃራን ዕላማ ብምግባር፣ ግዳያት ዝኾነኣ ከተጽንዕ ኣዋርሕ ከም ዘሕለፈትን ንመዋቲት ድማ በዚ መንገዲ ከም ዝተላለየታን ኣፍሊጣ። ገበነኛ ጃንግ ኣብ መንበሪ ቤት መዋቲት እናተመላለሰት ክትመሃር ድሕሪ ምርድዳኣ ስዒቡ፣ ኣብ ወርሒ ግንቦት 2023 ናይ ተምሃሮ ዩኒፎርም ለቢሳ ናብ መንበሪ ቤት ግዳይ ብምኻድ ብዘሰቅቕ ኣገባብ ድሕሪ ምቕታል፣ ንሬሳ ግዳይ ታክሲ ተጠቒማ ኣብ ሓደ ጽሙው ቦታ ከም ዝደርበየቶን ድማ ወሲኻ ገሊጻ። ሬሳ ክትጉሕፍ ዝተዓዘባ መራሒ ታክሲ ብዝሃቦ ሓበሬታ ክትቅየድ ዝኸኣለት ገበነኛ ጃንግ፣ ብሰንኪ ናይ ስነ ኣእምሮ ጸገማት ነቲ ገበን ከም ዝወዓለቶ ክትምጉት እኳ እንተፈተነት፣ ቤት ፍርዲ ንዘቕረበቶ መከላኸሊ ብምንጻግ ንሕልፈት ክትእሰር ከም ዝፈረዳ ጸብጻባት የመልክቱ። ናይ መወዳእታ ዜና ፖሊስ። ኣብ ህንዲ ከተማ ሙምባይ ኣብ ልዕሊ ጓል 31 ዓመት ሜክሲካዊ ጾታዊ ዓመጽ ክፍጽም ዝጸንሐ ጥርጡር ግዳይ ፖሊስ ድሕሪ ዘቕረበቶ ጥርዓን ክቕየድ ከም ዝኸኣለ ፖሊስ እታ ከተማ ኣፍሊጡ። ግዳይ ኣብ ከተማ ሙምባይ ብሞያ ዲጄ ህይወታ እትመርሕ ወጻእተኛ ኮይና፣ ኣብ 2017 ብመንገዲ ማሕበራዊ መራኸቢታት ማናጀር ናይ ሓደ ለይታዊ ትልሂት ምስ ዝኾነ ጥርጡር ድሕሪ ምልላያ፣ ካብ 2019 ኣትሒዙ ኣብ ዝተፈላለዩ ኣጋጣሚታት ብዘይድሌታ ኣብ ልዕሊኣ ጾታዊ ዓመጽ ክፍጽም ምጽንሑ ንፖሊስ ከም ዝሓበረት ሓላፊ ፖሊስ እታ ከተማ ሓቢሩ። ግዳይ ኣብቲ ጥርጡር ከም ማናጀር ዝሰርሓሉ ለይታዊ ትልሂት ተቖጺራ ትሰርሕ ምዃና ዝሓበረ እቲ ሓላፊ፣ ጥርጡር ድሌታቱ እንተዘየማሊኣትሉ ካብ ስራሕ ከም ዘባርራን ምስኡ ዝተሰኣለቶ ብሕታዊ ስእልታት ኣብ ማሕበራዊ መራኸቢታት ክዝርግሖ ምዃኑ ብምፍርራሕ የሸግራ ምንባሩን እቲ ሓላፊ ወሲኹ ገሊጹ። ጥርጡር ዋላ እኳ ኣብ 2020 ተመርዕዩ ሓዳር እንተመስረተ፣ ኣብ ልዕሊ ግዳይ ጾታዊ ዓመጽ ንምፍጻም ዝነበሮ ድሌት ድሩት ምዘይምንባሩ እዩ ፖሊስ ዝሕብር። ንዓናቕጽ 376፣ 377፣ 354 ከምኡ እውን 506 ገበናዊ ሕጊ ህንዲ ብዝጥሕሱ ገበናት ጎነጻዊ ዓመጽን ምፍርራሕን ካልኦትን ዝተጻረየ መዝገብ መርመራ ጥርጡር ተጻፊፉ ሕጋዊ ሓሳብ ክወሃበሉ ናብ ኣኽባር ሕጊ ተላኢኹ ምህላዉ ዝሓበረ ፖሊስ ህንዲ፣ ጉዳይ ጥርጡር ብቤት ፍርዲ ኣብ ዝተወሰነ ዕለት ክስማዕ ምዃኑ ኣነጺሩ። ዜናታት ፖሊስ ኣብዚ ዛዚምና ኣለና። ክቡራት ሰማዕትና፣ ምስ ተረፉ መደባትና ክሓድገኩም ብወገነይ ሰላም። ክቡራትን ክቡራንን ሰማዕቲ ድምጺ ፖሊስ ኤርትራ፣ ኣብ መደብ ምክልኻል ገበን ብእምነት ንዝተዋህቦ ገንዘብ ኣታሊሉ ኣብ ውልቀ ረብሕኡ ምስ ዘውዓለ ተጠርጣሪ፣ ከምኡውን ነቲ ጉዳይ ዘጻረየ መርማርን ሓላፊ ምርመራ ቀዳማይ መደበር ፖሊስ ዞባ ማእከልን ዝተኻየደ ቃለ መሕተት ክህልወና እዩ። ኤርምያስ ኣስፍሃ ኣዳልይዎ ኣሎ፣ ባዕሉ ከቕርቦ እዩ። መታለልቲ ዝተፈላለዩ ሜላታትን መታለልቲ ቃላትን እናተጠቕሙ ንሰባት ኣእሚኖም ገንዘብን ንብረትን ከም ዝወስዱ ሰነዳት መደበራት ፖሊስ ዝሕብርዎ እዩ። ሰራሕተኛ ስፓጌቲ ሃውስ ኣስመራ ዝኾነ ተስፎም ዑቕባሚካኤል መብራህቱ፣ ካብቲ ዝሰርሓሉ ትካል ንመዐደጊ ኣስቤዛ ተባሂሉ ዝወሃቦ ንዝነበረ ገንዘብ ኣብ ረብሕኡ ብምውዓል፣ ነቲ ኣስቤዛታት ብዘይ ዝኾነ ክፍሊት ኣታሊሉ ይወስዶ ምንባሩን፣ ከም ሳዕቤን ናይዚ ዘይሕጋዊ ተግባር ድማ ብምትላል ተኸሲሱ ኣብ ትሕቲ ቀይዲ ከም ዝኣተወን ኣብ ዝሓለፈ መደባት ድምጺ ፖሊስ ብዜና ምፍናዉ ሰሚዕኩምዎ ኣለኹም። ጥርጡር ነቲ ብኣስራሕቱ ዝወሃቦ ዝነበረ ገንዘብ ኣብ ቁማር የጠፋፍኦ ምንባሩን፣ ካብ ከባቢታት ዕዳጋ ሓሙስን ማእከል ከተማን ዝርከባ ሓሙሽተ ድኳናት ድማ 80,000 ናቕፋ ዝግመት ኣስቤዛ ምውሳዱን ነቲ ጉዳይ ዘጻረየ መርማሪ ገበን ቀዳማይ መደበር ፖሊስ መኮንን ስእለ የረድእ። ተኸሳሲ ዕድሚኡ 35፣ ኣድራሽኡ ግዝያዊ ዘሎ ማለት ጸሎት መበቆል ዓዱ ሓድሽ ዓዲ ንኡስ ዞባ እምኒ ሓይሊ ኮይኑ ዞባ ደቡብ፣ ደረጃ ትምህርቱ 11። ብዕለት 5 ወርሒ 10 ብዝቐረበልና ጥርዓን ኣብ ትካል ስፓጌቲ ሃውስ ከም ኣውቲስታን ፓርቼዘርን ኮይኑ ተቖጺሩ እንዳሰርሐ ከሎ ካብ ዝተፈላለዩ ድኳናት ማለት እዩ፣ ካብ ዕዳጋ ሓሙስ ማእኸል ከተማ ካብ ሓሙሽተ ትካላት ኣስቤዛ ማለት እዩ፣ ዘይቲ፣ ሊሊ፣ ኦሞ፣ ዝተፈላለዩ ናይ ድኳናት ኣስቤዛ ብሓፈሽኡ ካብ ቀዳማይ ከሳሲ ናይ 5,700 ናቕፋ ዝበዝሕ ንብረት ወሲዱ፣ ካብ ካልኣይ ከሳሲ 24,744 ናቕፋ፣ ካብ ሳልሳይ ከሳሲ 1,895 ናቕፋ፣ ካብ ራብዓይ ከሳሲ 12,266፣ ካብ ሓሙሻይ ከሳሲ 30,000 ናቕፋ ዝኣክል ኣስቤዛታት ወሲዱ፣ በብመዓልቱ ክኸፍሎም ዝግባእ ነቶም ሰብ ድኳናት ካብቲ ትካል ዝተቖጸረሉ ስፓጌቲ ሃውስ እቲ ገንዘብ ናይ ኣስቤዛ ወስዶ እዩ ነይሩ። ነቶም ሰብ ድኳናት ግን ኣይህቦምን ነይሩ። እቲ ዘይመውሃቢኡ ከኣ ኣብዚ ውሽጢ ክልተ ወርሒ እዩ እዚ ኩሉ ጉዳይ ተፈጺሙ። ምስ ተሓተተ ኣብ መርመራ፣ መስርሕ መርመራ ምስ ኣተወ ኣበይ ኣጥፊእካዮ፣ ኣበይ ኣሎ እቲ ገንዘብ፣ ካብዞም ኩሎም ሰብ ትካል ዝወሰድካዮ ኣስቤዛ እቲ በዓል ትካል ስፓጌቲ ሃውስ ዝበካ ነይሩ እዩ። እቲ ገንዘብ ኣበይ ኣጥፊእካዮ ምስ ተባህለ ኣብ ቁማር ኣውዕሎ ስለ ዝበለ እቲ መርመራ ኣብ መጨረሻ ብኡ ተወዲኡ ማለት እዩ። እስኪ ዝጥቀመሉ ሜላ ነይሩ ድዩ? ድሓር ሓንሳብ ጥራሕ ድዩ ኣታሊሎም ወላ ብተደጋጋሚ ይመላለሶም እዩ? እቲ ንብረት ቅድሚ ሕጂ ወስደሎም ነይሩ እንድዩ፣ ኣብ እዋኑ ከፍሎም ነይሩ። ድሓር ግን ስለምንታይ ዘይትኸፍሎም ከምቲ ናይ ቀደም ዝነበረ ምስ ተባህለ እቲ መርመራ ማለት እዩ። ቁማር ለሚደ ኣብዚ ክልተ ወርሒ ብኸምኡ እየ እምበር ዓማዊል እዮም ኢሉ ቢልና ማለት እቲ ዓማዊል ባዕሉ ዘጥረዮም ሰራሕተኛ እምበር እቲ ትካል ስፓጌቲ ሃውስ እቲ ዓምኡ ዘጥረዮም ኣይኮኑን። ገንዘብ ካብቲ ትካል እቲ ወሲዱ ንዕኦም ግን ኣይህቦምን ነይሩ። ሕጂ ከምጻልኩም እየ ድዩ ዝብሎም ነይሩ? እወ፣ ክመልሰልኩም የብሎም ስለ ዝነበረ፣ ደሓር ግን ምስ በዝሖም ግዜ ምስ ወሰደ ኣብ ክሲ ኣትዮም ማለት እዮም። ብጀካ እዞም ሓሙሽተ ከሰስቲ እውን ክልተ ሰብ ትካላት ናይ 43,000 ደሓን ምስ ወፀ ክበና ኢሎም ክሲ ዘቕረቡና ኣለዉ እምበር፣ እቲ ብሓፈሻ ናይ ከባቢ 80,000 ዝግመት ክሳይ ዘሎ ማለት ስጋብ ናይዞም ሓሙሽተ። እዞም ናይ ክልተ ግን ዳርጋ 123,000 ዝግመት እዩ ናይ ኩሎም። ዝገብሮ ነበረ ምትላል ቀንዲ እቲ ዕላማ እቲ ናይ ቁማር ምፅዋት እዩ እምበር ካልእ ዘምፅኦ ኣይነበረን። ካብኡ ከዓ ክቁጠብ ኩሉ ሰብ ይግባእ ማለት እዩ። ሕጂ ጠፊእዎ ድዩ እቲ ገንዘብ? ምስኡ ዝፀንሐ ኤግዚቢት ኣሎ ድዩ? ተወሳኺ እቲ ዓሞ ስፓጌት ሃውስ ክልተ ዕትሮ ጋዝ ክመልኣልካ ኢሉ ምስ ወሰዶ ንዕኡ ሸይጡ እሱ ናብ ቁማር ውዒልዎ። ሕጂ ኣብ ነብሱ ወይ ኣብ ገዝኡ ዝኾነ ነገር ኤግዚቢት ኣይተረኸበን። እርከ ኩሉ ኣብ ቁማር ይጥፊእዎ። ንከምዚኦም ዝኣመሰሉ መታለልቲ ማለት እዩ፣ ህዝቢ ብኸመይ ክነቕሓሎም ዘለዎ? እቲ ገንዘብ ኣቐዲሞም ተቐቢሎሞ ተዝኾኑ እሱ እውን ኣብ ምትላል ኣይምኣተወን። ዕድል ስለ ዝሃብዎ ግን ሕሒዙ እቲ ገንዘብ ናብ ክሳይ ይኸይድ ነይሩ። ብእዋኑ ክፈለና ሃበና ዘዝብልዎ ነይሮም ግን ተኸሳሲ እውን ኣብኡ ይምኣተወን ነይሩ። እቶም ሰብ ትካላት ከዓ ኣብ እዋኑ እንካን ሃባን ክኸውን ኣለዎ ዕዳጋ። እንድሕር ግዜ ወሲዱ ግን ገንዘብ መታለሊ ስለ ዝኾነ ኣብ ምትላል ኣብ ጌጋ ክኣቱ ክእል ማለት ዝኾነ ሰብ። እዚ ከምዚ ብተደጋጋሚ ይረአ ኣሎ እሞ እዚ እምነት ጌርካ ገንዘብ ወይ እውን ንብረት ምሃብ እንታይ ሰብ ክነቕሓሉ ዘለዎ? ቀዲሙ እንታይ እዩ ክገብር ዘለዎ? ንከምዚ ብኸመይ እዩ ጉዳያት ክወሳሊ ዘለዎ? ብሕጋዊ መገዲ ወይ ኣብ ግዜኡ እንታይ ክገብር ኣለዎ? ሰብ ክኣምን ይኽእል እንድዩ፣ ዝወስድ ግን ሓደ ዓይነት ኣይኮነን ኩሉ ሰብ። ገለ ኣሚኑ ኣብ ግዜኡ ዝህቦ ኣሎ፣ ገለ ከዓ ዘታልል ኣሎ። ሕጂ ንከምዚኦም ሰባት ማለትሲ ቁሩብ ትነቕሓሎም ኣለካ። ኣብ ከምዚ ምእታዉ ክተሓዝ እየ ወይ ክርከብ እየ ዝብል ፍርሒ ኣይነበሮን ድዩ? ብኸመይ እዩ ቀጺልዎ? ተሓዝ እየ ዝብል ግምት ኣይነበሮን። ገንዘብ ሒዙ ምስ ከደሲ ከማልስ እየ፣ ተጻዊተ ቁማር ክመልሰሎም እየ፣ ክህቦም እየ ዝብል ግምት ስለ ዝነበሮ እዩ ኣብኡ ድርኺት ኣትዩ ዘሎ ማለት እዩ። ቁማር ጠንቂ ኩሉ ገበናት ምዃኑ ይግለጽ እዩ እሞ፣ እስኪ ነዞም ኣብ ተመሳሳሊ ተግባር ዝዋፈሩ ሰባት እንታይ ትብሎም? ካብዚ ወልፊ እዚ ብኸመይ እዮም ነጻ ክኾኑ ዘለዎም? ቁማር ማለትሲ ዘይምሕር ሕማም እዩ። ሕጂ ቀንዲ ኩሉ ሰብ ክቁጠብ ዘለዎ ቁማር ዘይናትካ ገንዘብ ምድላይ ማለት እንድዩ። ካብዚ ዝኣመሰለ ስራሕ ክንዕገስን ክንቁጠብን ስለ ዘለና ንኩሉ መምሃሪ ክኾነ እዩ ዝብል ኣብነት ኣለኒ። ካብዚ ከዓ ኩሉ ሰብ ክቁጠብ ኣለዎ። ጥርጡር ተስፎም ገበን ንኽፍጽም ዝደፋፍኦ ወልፊ ቁማር እዩ። ውሉፍ ቁማር ስለ ዝኾንኩ ምስ ተበላዕኩ እየ ነዚ ምትላል ክፍጽም ተደሪኸ። ንዝወስዶ ዝነበርኩ ገንዘብ ብቁማር ተዓዊተ ክመልሰሎም እየ ዝብል ርድኢት ሒዘ ድማ ይቕጽሎ ነይረ ብምባል ብገበናዊ ተግባራቱ ይናሳሕ። ጠንቂ ናይ ኣስቤዛ መግዝኢ ተባሂለ ዝተዋህብኮ ገንዘብ ኣብ ቁማር የውዕሎ ነይረ። ብኸመይ ትኸዶም ነይርካ ነቶም ትካላት? እንታይ ኢኻ ትብሎም ነይርካ? እንታይ ኢኻ ትለኣኽ ነይርካ? ኣብቲ ስፓጌቲ ሃውስ ዝርዝር ኣቢልካ ግለጸለይ። ልቕሒ እዮም ዝህቡኒ ነይሮም እቶም ናይ ኣስቤዛ፣ እንዳመለስኩሎም እየ ዝሰርሕ ነይረ ማለት እዩ። ይወስደሎም ይመልሰሎም ነይረ። ድሓር ኣብቲ መወዳእታ ግን ናብ ዘይተደልየ ናብ ቁማር ኣምሪሑ ማለት እዩ። ብልቓሕ እንታይ ኣሚኖም ይህቡኻ ነይሮም? ቅድሚ ሕጂ ትመልሰሎም ነይርካ ዶ? እወ፣ መልሰሎም ነይረ። ብኸመይ ኢና ንሰርሕ ነይርና? ግዜ ይወስዶ እቲ ንብረት ሕሳብ ገይረ፣ ሽዑ እቲ ሕሳቦም ከዓ ንዖም ይህቦም ነይረ ማለት እዩ። ሕራይ ተስፎም፣ ሓደ ጌጋ ትፍጽም ትኽእል ኢኻ። ካልኣይ፣ ሳልሳይ ክሳብ ሸውዓተ ዝኾን ፍጻመታት ኢኻ ጌርካ እሞ ንምንታይ ዘይተኣረምካሉ? ክርከብ እየ ወይ ክኽሰስ እየ ዝብል ፍርሒ ኣይነበረካን ድዩ? ነይሩ፣ ግን ሓንሳብ ምስ ኣበልካዮስ ከማልስ ኢልካ ኢኻ ትሓስቦ። ብኸምኡ ካብ ሓጺር ግዜ በቲ ትጻወቶ ዝነበርና እቲ ቁማርሲ ከምጽኦ ንዕኡ ክሽፍን ገለ ኢልካ ኢኻ ትሓስብ። ብኸምኡ ከዓ ኣብዚ ዘይተደልየ ክሳይ በጺሐ ማለት እዩ። ዝኾነ ምኽንያት ክመልሶ እየ ዝሓስብ ነይረ፣ ግን ኣይረኸብኩን፣ ኣይመለስኩሎምን። ቁማርሲ ጠንቂ ገበን እዩ። ብኸመይ ኢኻ ለሚድካዮ? ኣብ መዓስ? እወ፣ ክረክብ ማለት እዩ እምበር፣ ኣነ ኣጋጣሚ ብኣብኡ ክኣትዉ ምስ ረኣኹዎም እየ ዘይሓሰብኩዎ ናብኡ ኣንፈተይ ስሒተ። ናይ ሎሚ ኣርባዕተ ወርሒ ገለ እዩ ዝኸውን። ብዙሕ ግዜ ኣይወሰድኩን። ኣብዚ ከዓኒ እቲ ገንዘብ ብዙሕ ስለ ዝነበረ ኣብኡ ጥፊኤዮ ማለት እዩ። ቁማር ማዕረ ክንድኡ ድዩ ዘጠፋፍኣካ? ከመይ ድዩ ነይሩ እቲ ኣገባብ ትኽተሎ ነበርካ? መዓልታዊ እንድዩ ብዘይ ዕረፍቲ ኮይኑ፣ እዚ ክልተ ወርሒ ሰለስተ ወርሒ ብዘይ ዕረፍቲ ኮይኑ ተዋህሊሉ ከምኡ በጺሑ። ብዘይካ እዚ እውን ካብቲ ትካል ዝወሰድካዮ ነይሩ ዕትሮ ጋዝ፣ እዚ ኸ ንምንታይ? እወ፣ ሽዑ ኢላ ተመሳሳሊ ሰዓታት እዩ ኩሉ፣ በቃ ከም ዝብለካ ከም መልስ ኢልካ ስለ ትሓስብ ናብኡ ዘይተደልየ ክሳይ በጺሑ። እቶም ድኳናት ኣእምኑኻ ነይሮም ድዮም? እንታይ ትብሎም ነይርካ? ምስ ነውሓ ግድን እዮም ክድውሉልካ ገንዘብና ገለ ኢሎም እሞ እንታይ ምኽንያታት ትህቦም ነይርካ እስኪ? ኣነ ደኣ ከምፅኣልኩም እየ ሕራይ ተፀበዩኒ ኢለ እዮም። ኣይተፀበዩንን ከዓ ከሰካይ ምስ በልኒ ባዕለይ መፅየ ኣብዚ ክልተ ናይ ክሲ ወረቓቕቲ ምፅኦም ማለት እዩ። እቲ ስፓጌቲ ሃውስ ግን እቲ ዝሓተትካዮ ሙሉእ ይህበካ ነይሩ እዩ። እዎ፣ ምስኡ ሕሳብ ኢና ንወራረድ ዘምፃእክዎ ብሕሳብ ጌርና ንወራረድ። ብኸምኡ ከዓ ካብኡ ወሲደ ከዓ ንዖም ይህቦም ነይረ ማለት እዩ። ብኸምኡ ስለ ዓመትን ገለን ሰሪሐ ማለት እዩ። ኣብዚኣ ዝሓለፈት ግን ከምዛ ዝበልኩኻ እንታይ ዝበሃል ኮይና ጌጋ ኢለ ስቕ ኢለ ስራሕ ይገብር ነይርኒ። ሰብ ከዓ ካባይ ተማሂሩ ከዓ ናብዚ ከም ዘይተደልየ ወልፍታት ክኣቱ ከም ዘይብሉ ማለት እዩ። ስርሑ ጥራይ ይገብር ከም ዘለዎ ናብ ወልፊ ቁማር ክኣቱ ከም ዘይብሉ ይለዋወኒ ሰብ። ኣነ ከዓ ካብዚ ክመሃር ከዓ ጸሎት ይገብር ኣለኹ ማለት እዩ። ኣብ መወዳእታ ሓላፊ መርመራ ገበን ቀዳማይ መደበር ፖሊስ ዞባ ማእከል ሮሞዳን ጅምዕ ገንዘብን ንብረትን ንዝሓቱና ሰባት ብሕጋዊ መገድን ኣገባባትን ክኾን ከም ዘለዎ፣ ቁማር ንገበን ዝደፋፍእ ሓደገኛ ወልፊ ብምዃኑ መንእሰያት ክጥንቀቑ ከም ዝግብኦም፣ ሰባት ክሳለጠሎም ንዝደልይዎ ጉዳያት ድማ ብምስትውዓልን ሕጋዊ መገዲ ብምኽታልን ክኸውን ከም ዝግባእ ይመክር። ክሱስ እቲ ዝፍጽሞ ዝነበረ ናይ ምትላል ገበን ብልክዕ እቲ ምትላል እውን ዳርጋ ሜላ ቀይርካ ካልእ ኣገባብ ተጠቒምካ ዝፍጸም ዝነበረ ናይ ምትላል ገበን እዩ ማለት እዩ። ካልእ ዓይነታት ምትላላት እውን ይፍጸም እዩ፣ ግን ብፍሉይ ነዚ ግን ትሪኦ ከለኻ ካልእ ሜላ ተጠቒምካ ነቲ ገንዘብ ብኸመይ ጌርካ ትረኽቦ፣ ብኸመይ ጌርካ ኣብ ጥቕማ ተውዕሎ፣ ነቲ ኣገባብ ናተይ ኢሉ ጀሚርዎ ማለት እዩ። እቲ ፍጻሜ ክፍጽሞ ከሎ ኣብ ሓጺር ግዜ እዩ እቲ ነዚ ሜላ ተጠቒሙሉ ማለት እዩ። እቲ ፈጺምዎ ዘሎ ከኣ ኣብ ሓሙሽተ ኣርባዕተ ትካላት ፈጺምዎ ኣሎ። ኣብ ልዕለን ፈጺሙ ዘሎ ትካላት ከኣ ብሓቂ ኣብ ልዕሊኡ ጥርጠራ ከገብራ፣ ምኽንያቱ ሓደ ዓዳጊ ከማልኦ ዘለዎ እቲ ሸያጢ ከኣ ከማልኦ ዘለዎ ክትግበር ነይርዎ። ምኽንያቱ እቲ ዓዳጊ ክዕድግ ከሎ እቲ ገንዘብ ከፊሉ እዩ ንብረት ወይ ከኣ እቲ ዝደልዮ ክወሃቦ ዝግባእ ማለት እዩ። እቲ ሸያጢ ወይ ከኣ እቲ ዋና ትካል ከኣ ብማዕረ ወይ ከኣ በቲ ንሱ ዝዕድጎ ዘሎ ከኣ እቲ ሸያጢ ከኣ ገንዘቡ ተቐቢሉ ከኣ እቲ ዘድልዮ ከኣ ንብረት ክህቦ እዩ ዝግባእ ማለት እዩ። እቲ ኣገባብ ናይቲ ተጠቃምነት ናይቲ ንብረት ከምዚ ኣገባብ ክኸውን ዝግብኦ፣ ኣብዚ ግን እቲ ሓጓፋት ናይቲ ኣሰራርሓ እዩ እቲ ኣብዚ ገበን ክእትዎ ዝኸኣለ ማለት እዩ። ምኽንያቱ እቲ ፈጻሚ ገበን ነቲ ዝዕድጎ ዝነበረ ንብረት ካብቲ ትካል ገንዘብ ተቐቢሉ ናብቲ ትካል ወይ ከዓ ናብቲ ኣስቤዛ ዘሎ ቦታ መፂኡ ክገዝእ ዝግብኦ ነቲ ገንዘብ ኣብ ጥቕሙ ውዒሉ እቲ ንብረት ወሲዱ ናብቲ ትካል የብፅሕ ነይሩ ማለት እዩ። ስለዚ ኩሉ ግዜ ወናታት ናይቲ ትካላት ማለት ክልቲኡ ማለት እዩ፣ እቲ ዝልእኽ ዘሎ ትካል ይኹን እቲ ዝህብ ዘሎ ትካል ሲ ኩሉ ግዜ ጥንቃቄን ምስትውዓልን ክገብር ኣሎ ማለት እዩ። እዚ እንተዘይተገብረ ግን ብልክዕ እዚ ክሱስ ተፈጺሞ ዘሎ ገበን ቀጻሊ ከምኡታት ሜላት ተጠቒሞም ካልኦት እውን ክፍጽሙ ስለ ዝኽእሉ ኩሉ ግዜ ጥንቃቐ ክንገብር ከም ዘለና በዚ ኣጋጣሚ መልእኽተይ ከመሓልፍ እደሊ ማለት እዩ። ሕራይ ረመዳን፣ እዚ ክሱስ ከነዘራርቦ ከለና ኣብ ቁማር እየ ዘጠፋፍኦ ነይረ እዩ ዝብል እሞ፣ ቁማር ዘለዎ ጠንቂ ንገበን እስኪ ግለጸልና ሓፈሻዊ። ቁማር ክትሪኦ ከለካ ከቢድ እዩ ብሓቂ። ሳዕቤኑ ነቲ ናይ ሽዑ ግዜ ቀሊል ክመስል ይኽእል እዩ። እቲ ክረክብ ኢልካ ትኣትዎ ነገር ብድሕሪኡ ንዝመጽእ ሳዕቤን ግን ከቢድ ነገር እዩ። ምኽንያቱ ገበናት ናይ ቁማር ክንርኢ ከለና ካብቲ ዝሓለፈ ናይ ተመክሮ ክንደይ ገበናት ኣብ ልዕሊ ሰባት ዝተፈጸመ፣ ክንደይ ሰባት ኣብ ልዕሊኦም ጉድኣት ዝወረደ ብሰንኪ ጠንቂ ናይ ቁማር ኣሎ ማለት እዩ። ስለዚ ክሳብ ቅትለት ዘብጽሕ ምዃኑ ቁማር ክንርድኦ ኣለና ማለት እዩ። ስለዚ እንታይ እዩ እቲ መበገሲኡ ክትብሎ ከለኻ፣ እዚ ተስፎም ክንሪኦ ከለና ሕጂ እቲ ኩሉ እቲ ገንዘብ ናብ ቁማር ኣጥፊኦ እዩ ዝብል ማለት እዩ። ስለዚ እንታይ እዩ እቲ ቁማር? ኣብቲ ናይ ቁማር መኣዲ ኣቲኻ ኣብኡ ጻዊትካ ብድሕሪኡ ክረክብ ኢልካ እቲ ዘለካ ገንዘብ ኣብ ጠላዕ ጠፊኡ ብድሕሪኡ ነቲ ዘጥፋእካዮ ገንዘብ ንኽትመልስ ኣብ ካሊእ ገበን ኢኻ ትኣቱ ዘለኻ ማለት እዩ። ብልክዕ ከዓ ተስፎም ነዚ ጉዳይ እዚ ውዒልዎ ኣሎ ማለት እዩ። ምኽንያቱ ኣብቲ መጀመርያ ኣብቲ ቁማር ክኣቱ ከሎ በቲአን ኣቐዲሙ ዝረኸበን ገንዘብ ኣትዩ ተጣሊዑ ነተን ገንዘብ ከይረኸበን ምስ ወፀ ነተን ዝኸዳ ገንዘብ ንኸምፅእ ካልኣይ ግዜ ኣብ ገበን ኣትዩ ማለት እዩ። ስለዚ እዚ ንዕኡ ሓደገኛ እዩ፣ ንህይወቱ ኣብ ሓደጋ ይውድቖ ማለት እዩ። ኣብ ህይወት ጥራሕ ዘይኮነ እውን ኣብ ውሽጢ ህይወቱ ወይ ከዓ መናብሮ እውን ከቢድ ይንጽሎ ከም ዘለዎ ክንርዳእ ኣለና ማለት እዩ። ካብዚ ሓሊፉ እውን ንኻልኦት እውን ኣብ ልዕሊኦም ሓደጋ ክፍጽም ከም ዝኽእል ከኣ ክንርዳእ ኣለና ማለት እዩ። ስለዚ ኩሉ ግዜ ቁማር ሓደገኛ ወልፊ ምዃኑ ተረዲእና ካብዚ ዓይነት ወልፊ እዚ ክንጥንቀቕ ከም ዘለና በዚ ኣጋጣሚ እዚ ነቲኦም ከምኡ ዝፍጽሙ ወይ ከዓ ከምኡ ኣብ ከምዚ ዓይነት መኣዲ ዝሳተፉ ካብዚ ፈጻሚ ገበን እዚ ክመሃሩ ከም ዘለዎም በዚ ኣጋጣሚ እዚ መልእኽተይ ከመሓላልፍ እደሊ ማለት እዩ። ኣነየ ንልብኺ ንስኺ ኮፈይ፣ ብሰይባኺ ከመይ ኢሉ ክማሙቕ ትሑቕፈይ። ዘይኮነለይ ኮይኑ እምበር ዘይሰምረለይ፣ ዝፈርኩኺ ሓላለይ ልዕልታ ጸሓይ፣ ንኻልእ ኣይኮንኩን ንዓኺ ኤረይ፣ ንኻልእ ኣይኮንኩን ንዓኺ ኤረይ፣ ኤረይ፣ ንዓኺ ኤረይ፣ ኤረይ፣ ንዓኺ ኤረይ። ዕድመይ ክበይ ዕድሜኺ ዘንውሕ ዓደይ፣ ስርኺ ዝነብር ኣብ እቲ ኣኻውሕ ኤረይ፣ ኣብ ዝባንኪ ተወጢሐ ዝባንኪ ዝሕር፣ ክፍሊት ዘይብሉ ከይትኾኒ መፍተዞም ሓላሎ፣ ሓላሎ። ዓዲ ጀርመኒ ተመጸ ኮርመኒ ኣለኹልኪ ኤሩየይ ትሕመሚ፣ ኣለናልኪ ኤሩየይ ትሕመሚ። ንኸይትሕመቂ ንተዓዓሞ፣ ፍቕሪ ደን ውሉድን ኣይነጥፍን ጣዕሙ። ንኸይትሕመቂ ንተዓዓሞ፣ ፍቕሪ ደን ውሉድን ኣይነጥፍን ጣዕሙ። ዝባናተይ ኣብርቂ ትብልኒ ሽሩሩ፣ ርሑይ ኣባኺ ምፍጣሩ፣ ኣባኺ ምቕባሩ። ኣደይ ባኺ የለን ተወካ፣ ባኺ የለን ቀልዲ። ብሰብ እምበር ማስ መቲኺ ብምትወታ ሰልዲ፣ ብምትወታ ሰልዲ። ዓደይ ባኺ የለን ዋጋ ዕዳጋ፣ እንታይ ከኽብሉኒ እቶም ዘምጹኺ ሰብ ጨጓሪ ዳንጋ። ዓደይ ባኺ የለን ጸወታ ሓረታ፣ እንታይ ከኽብሉኒ እቶም ዘምጹኺ ሰብ ሓጺር ቁምጣ። ዓደይ ሪመይ፣ ዓደይ ሪመይ፣ ዓደይ ሪመይ፣ ዓደይ ሪመይ። ኣይ፣ ኤረይ። ዝባናተይ ኣብርቂ ትብልኒ ሽሩሩ፣ ርሑይ ኣባኺ ምፍጣሩ፣ ኣባኺ ምቕባሩ። ዓደይ ባኺ የለን ጸወታ፣ ባኺ የለን ቀልዲ። ብሰብ መርማስ መቲኺ ብምትወታ ሰልዲ፣ ብምትወታ ሰልዲ። ላላላላ። ዓደይ ትኸይሕ ትጸልም ትኸደራይ፣ ኩሉ ብል ኣሎ ውሉድኪ። ኤረይ፣ ኤረይ ዓደይ፣ ዓደይ ኣይጸልምን ውሉድኪ እናዓዱ። ዓደይ ዝዓዱ ዋላ ተሰዲዱ፣ ዋላ ተሰዲዱ። ዓደይ ሪመይ፣ ዓደይ ሪመይ፣ ዓደይ ውይ ሪመይ፣ ዓደይ ሪመይ። ኣይ፣ ኤረይ። ክቡራትን ክቡራንን ሰማዕቲ ድምጺ ፖሊስ ኤርትራ፣ ንሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና፣ ካፕቴን ብርሃነ ዘካርያስ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሙሴ ኪዳነ፣ ኣቤል ኣብርሃም፣ ዓወት ጠዓመ፣ ብወገን ምውህሃድን ቴክኒክን ድማ ያስሚን በረኸት፣ ሽሻይ ተሞሶን ልዋም ኪዳነን ብምዃን ኢና። ክሳብ ዝመጽእ ሰሙን ብኻልእ መደባት ንራኸብ። ሰላም ቅነ።